حمشت بهاريات تنكر رسب قداماي سمعت مقصصار تنكر رسب سمعتي فلتن يقصصرني بسمعتي غنا يغزان اب غزي صقم بهاندبت ወይ بسمعت تقداديمو سغمت يوسدن ዝተረጋገ ሰብ ስለዝኾነ ኣብ ሕማቅ ኩነታት ውን እንትኾነ ቁኑዕ ውሳነ ንምውሳን ኣይጽገምን ካልኣይ ዓቕሙ ብዝግባእ ይፈልጥ ጠንካራ ሰብ ዓቕሙ ብዝግባእ ይዝፈልጥ ንባዕሉ ካብ ትዕቢትን ምውርዛይ ናጻ ኮይኑ ጌጋታቱ ንምቕባል ድልው እዩ ሳልሳይ ኣብ ኢዱ ኣብ ዘለዎ ነገራት ጥራይ የተኩር ብጣዕሚ ጠንካራ ሰብ ኣብቲ ባዕሉ ክቆጻጸሮ ዘይኽእል ነገር ማለቱ ከም ተግባር ካልኦት ሰባትን ዝሓለፈ ኩነታትን ኣይጭነቕን እኳዳስ ኣብቲ ባዕሉ ክቆጻጸሮ ዝኽእል ነገር ጥራይ ትኩረት ዝገብር ራብዓይ ጽንዓትን ተጻዋርነትን ውድቀት ወይ ጸገም ከጋጥሞ ከሎ ከም መወዳእታ ይርየን እኳዳስ ተረጋጊኡ መፍትሕ ዘናዲ ካብቲ ጸገም ተማሂሩ እቲ ጸገም ናብ ረብሑ እዩ ዝቕይሮ ጠንካራ ሰብ ግዚኡን ክብሩን ብዘይኮነ ነገር ከይባላሸዎ ይጠንቀቕ